ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ከመይ ጸኒሕኩም? እግዚኣብሔር ምሳኹም ይኹን። ምሳኹም ዘለኹ ሓውኹም ቤን ሆደ። ዝተፈላለዩ ቪዲዮታትን ክሊፓትን ብዛዕባ ታሪኽን ዝስነድ ዘሎን ኣብዚ ሕጂ ኩነታት ህሉው ኩነታት እውን ዝተፈላለዩ ቪዲዮታት ከምጽእ ከኒ ሳላ ደገፍኩም ከኣ እዛ ቻነለይ ዓብያ ኣላ፣ 5000 ሰብስክራይበር ምብጻሕና ፈለማ ከመስግነኩም ይፈቱ። ቀጺለ ናይ ሎም መዓልቲ መደብና ካብ ታሪኽ ኣነ ካብ ዝፈትወን ክሊፓት ወይ ድማ ናይ ፕረዚደንት ኢሳያስ ኣፈወርቂ ዝገበረን ቃለ መሕትት ኣዝየ ዘድንቐኒ ዝፈትወን ክሊፓት መጀመርታ ናብአን ከስምዓኩም እየ። ሓቢርና ንከታተል። ኤርትራ ኸኣ ካብ ቁሪ ክትወጽእ ኣብ ፈርኔሎ ወይ ኣብ መጋርያ ሓዊ ክትስሕን ክትጅምር እያ ሲ ካበይ ዝመጸ ዘረባ እዩ? ንኤርትራስ ካብ ቁሪ ከነውጻ ኢና። ቁሪ ኣብ ሓንጎልካ ድዩ ዘሎ ዋላ ቁሪ ለብዚ? ንሕና ኣብ ቁሪ ኣለና። እንታይ ማለት እዩ ቁሪ? ሓደ እንታይ ቁሪ? ቅልውላዋት ኣብ ኣፍሪቃ ቢዝነስ ኮይኖም፣ ቢዝነስ ኩሉ ሰብ ዓራቂ እየ፣ ፈታሒ እየ፣ ከምኡ ዝበሃል ነገር የለን። ናህና ጸሊምን ጻዕዳን እዩ መርገጺና። እዚ መንግስቲ እዚ ብእግሩ ደው ክብል ክኽእል ኣለዎ። ምጥፍፋእ እንድሕር ኣሎ ክዕገት ክኽእል ኣለዎ። ዝሕተቱ ሰባት ተልዮም ክሕተቱ ኣለዎ እምበር ካብዚ ንድሕሪት ናይ ቀቢላታት ኩናት መን እቲ መወዳእታ ዝረብሕ? ኣብ ደገ ኮፍ ኢልካ ናይ ባንካ ሕሳባትካ ኣብ ደገ ኮፍ ኣቢልካ ስድራኻ ደገ ህዲምካ ኣብ ህዝቢ ነናሓድሕዱ ከም ዝቃተል ትገብር ብሪሞት በየናይ መሰል፣ በየናይ ርትዒ፣ በየናይ ፍትሒ ከምኡ ትገብር? የለን። መንግስቲ ከተዕኑ፣ ትካላት መንግስቲ ከተዕኑ ዝኾነ ይኹን መንገዲ ቅቡል ኣይኮነን። ንዓና ግን ሓድሽ ኣይኮነን። 20 ዓመታት ኣብ ውሽጡ ኣቲና ዝሓለፍናዮ ተመክሮ ስለ ዝኾነ ናይዚኦም ሰባት እዚኣቶም ሕጂ ኖኖ ዴሞክራሲ ከምዚ ተኾነ እዚ መዓርፈሽ መሰል ኣበይ ነርካ? ሕጂ ትማል ትሰርቕ ነርካ፣ ሕጂ ዴሞክራሲን ፍትሕን ኢልካ ትዛረብ፣ ዓይኒ ሰብ ሓመድ ክትደፍን። ዓቃብ ሰላም ክህሉ ኣለዎ ተባሂሉ። እዚ ዓቃብ ሰላም እዚ 5 ዓመት ገይሩ እዚ መሬትና። 5 ዓመት እንታይ ተማሂርና? ምናልባት ዓቃብ ሰላም የድሊ ነይሩ ዶ ኣይነበረን ኢልካ ናብ ኣከራኻሪ ርእሲ ክትኣቱ ትኽእል ኢኻ። ኮነ መሰረት ውዕል ዓቃብ ሰላም ክህሉ ኣለዎ ተባሂሉ። ኣብ ውሽጢ እተን 5 ዓመታት ካልእ ሽግራት ገዲፍካ ማለት እዩ። 5000 ዝኾኑ ወተሃደራት ኣይኮኑን እዮም ነይሮም። ናይ ዓመት ባጀቶም 200 ሚልዮን ዶላር እዩ ነይሩ። ብጀካ ደሞዞምን ካልእ ዝተፈላለዩ ኣገልግሎታትን ኣብ ውሽጢ 5 ዓመታት 1 ቢልዮን ዶላር ተኸፊሉሎም ኣብ ትሕቲ ጽላል ናይ ሕቡራት ሃገራት። ኣብቲ 5 ዓመታት ዝረኣናዮ ጸገም ጸብጺብካ እውን ክትውድኦ ኣይትኽእልን። ግዕዘይ ናይቲ ዓቃብ ሰላም ዝበሃል ናይ ብሓቂ ግዜ ወሰደልናን ከነስተባህለሉ ክወፅእ ኣለዎ ኢልና ኣውፂናዮ ካብዚ ዓዲ። ምስ ኩሉ ዝተበፅሐ ዳሜጅ ኮንትሮል ክንገብሮ ክኢልና። ከይዱ ከይዱ ናበይ ክቕፅል ከም ዝኽእል ኣይጠፍኣናን ማለት እዩ። ብማዕዶ ማዕዶ ዘይኮነ ብግብሪ ኣብ መሬትና ስለ ዝረኣናዮ ኣብ መወዳእታ ሕርያና ወሲንና ክወፅእ ኣለዎ ተባሂሉ ወፂኡ። ንሱ ዝፈጠረልና ፃዕቤናት፣ ንሱ ዝፈጠሮ ፀገም ናይ መልሰ ግብሪ፣ ድሕሪኡ ዝሰዓበ ካልእ ዝተፈላለየ ሕልኽላኻት ምናልባት ርኢናዮ ኣለና ክንብል ንኽእል። ከምዚ ዝኣመሰለ ውድብ ምስ ኣተወ ኣይወፅን እዩ። ዳርጋ ብውክልና መግዛእቲ ማለት እዩ። እቶም ነቲ ትካል ዝቆፃፀሩ ሓይልታት እቶም ቀዲመ ክቶም ፀናሕኩ ብመንገዱ ገይሮም ገዝኡኻ ማለት እዩ። ንታሪክ ምናልባት ዘይተገልፀ ማዕልያ ዘይብሉ ዶኩሜንታት ኣለና። ኣብ ውሽጢ እቲ 5 ዓመታት ተዓዘብናዮ ግን ብኣጋ ውሳኔ ወሲድና። ሓደ ክቡራት ተኸታተልቲ፣ እዛ ዝረኣኹማ ክሊፕ እያ ነይራ። ብድሕሪኡ ሕጂ እውን ቀፂለ ከምፅኣልኩም እየ። ሓንቲ ግን ንመስሓቅ ክኮነና፣ እዞም ኣብ ደገ ንረኽቦም ጸዓዱስ ክንዕሎም ከለናስ ብዛዕባ ኤርትራስ እንታይ ኣፍልጦ ኣለዎም? ኤርትራ ኸ እንታይ ምዃና እንታይ ኢሎም እዮም ዝግምቱ? ኤርትራ ትፈልጦ ተልካዮምስ እንታይ ኢሎም እዮም ዝሓስቡ? ኣነ ካብ ናተይ ተመክሮ ማለት ናተይ ኤክስፒሪየንስ ኣብዚ ደገ ክወፅእ ከለኹ ኣብዚ ኤድመንተን ማለት እዩ፣ ብዛዕባ ኤርትራ ይሓቱኒ። "Where you come from?" ኢልካ፣ "I come from Eritrea." "Here, here, what is that?" ገሊኦም ኢልካ። እንታይ እያ ገሊኦም ዝብሉ። እዚ ሓንቲ ላ ተስሕቐኩም እያ ዝበልኳ ክሊፕ ኣዳልየ ኣለኹ፣ ናብኣ ከብለኩም እየ። ቀፂለ ኸዓ ንዓይ ዘጋጠመኒ ኣብ ኤድመንተን ማለት እዩ ከስዕበልኩም እየ። ሓቢርና ንከታተል። Eritrea? Yes. It's a country on the Horn of Africa. Yeah. Okay, what part of Africa is that? Eastern Africa. What, do you guys know anything more about Eritrea? The capital's Djibouti? Eritrea. Eritrea. Hey, Barb, do you know where Eritrea is? Yeah, it's right below Ethiopia, right next to Ethiopia. Okay. And they say it, Eritrea. Wait a minute. Who are you? This my Habesha culture strong and the king. Is it like a company? It's a company. So it's an actual thing. Yeah. I mean, I guess I'll give you guys a hint. It's a place. A place. It's probably a vegan place to eat. ሚልስንዮ ሸርዐ። ክቡራት ተኸታተልቲ፣ በዛ ደምጻኹልኩም ስሕኩም ክትኮኑ ተስፋ ይገብር። ቀጽለ ዘምጻልኩም ከኣ ናይ ጀነራል ስብሓት ኤፍሬም ካብ ዝተዛረባ ሓንቲ ትደንቐኒ ቃል ኣላ። ናቱ ዘረባ ሓቢርና ንከታተላ። ሕብረት ሶቭየት ክሳብ 1991 ንስርዓት መንግስቱ ዘመናዊ ቴክኖሎጂ ዘፍረዮም ስለያዊ ሓበሬታታት ምሃብ፣ ቀጥታዊ ምትእትታው ብምግባር ከኣ ልዕሊ 17,000 ዝግመት ሓደ ዘመናዊ ኩባዊ ክፍለ ሰራዊት፣ ከምኡ ከኣ ከባቢ 2,600 ኣማኸርትን ክኢላታትን ዘጠቓለለ ወሳኒ ሓገዝ ኣብ ወሳኒ ግዜ ኣብ ጎድኒ ኢትዮጵያ ከም ዘሰለፈት ኩላትና ንፈልጦ ኢና። ገዚፍ ደገፍ እዩ። 17,000 ወተሃደር ናይ ኪባ ኩሉ ሃይ ስኩል ዝወደአ ዲግሪ ዘለዎ እዩ። ሄሊኮፕተር ኣለዎ፣ ታንክታት ኣለዎ። እዚኦም ንኢትዮጵያ መጺኦም ዓቢ ነገር ክቕይሩ ክእሉ እዮም ተባሂሉ እዩ መጺኡ። ኦጋዴን ከይዶም ከኣ ሓቂ ንኢትዮጵያ ሓጊዞማ። ኢትዮጵያ ብዘይ ሓገዝ ናይ ኪባ ኦጋዴን ክትዋጋእ ኣይትኽእልን እያ፣ ኣይምተዓወተትን፣ ኣይትዕወትን እያ። ካበይ ኣምጺኣ? በየን ጌራ? ስለ ዘይተኻእለ እዞም ኩባ እዚኦም መጺኦም ነቲ ውግእ ወዲኦሞ። ሄሊኮፕተራት ኣለዎም፣ ከመይ ዝመሰለ ዲቪዥን እዩ፣ መዳፍዑ ድዩ፣ ታንክታቱ ድዩ፣ ሓይሊ ኣየሩ ድዩ ሒዙ እዩ መጺኡ። ናቱ ቋንቋ ኣለዎ፣ ናቱ ካይዳ ኣለዎ። መጺኡ ክዋጋእ ከኣ ዋላ ሓንቲ ዘጸግሞ ነገር ኣይነበረን። እቲ ካልእ ዝዓበየ ደገፍ ናይ ሕብረት ሶቭየት ከኣ ቴክኖሎጂ ዘፍረዮ ስለያዊ ሓበሬታ። በዚኣ ጋንታ ተተንቀሳቒሳ፣ ራድዮ ተኸፊታ ብራድዮ፣ ተደይከፈተት ብነፋሪት መጺእካ ስእላ፣ ነፋሪት ተደየላ ሳተላይት ዝሰኣለቶ ስእሊ፣ ክኢላታት ናይ ራሽያ ኣብዚ ኮፍ ኢሎም ስለ ዘለዉ፣ እቲ ስእሊ ናብዖም እዩ ዝመጾም። እቶም ራሽያ ከኣ ተርጒሞም ነቶም ኢትዮጵያ ብዎም። እዚ ዓቢ ደገፍ እዩ። ኣብ ታሕሳስ 76 ክሳዕ 91 ሕብረት ሶቭየት ብድምር ናይ ማዕረ 13 ቢልዮን ዶላር ወተሃደራዊ ሓገዝ ንስርዓት ኢትዮጵያ ሂባታ። 13 ሚልዮን ዶላር። ብተወሳኺ ኣብ ክፍላ ሰብዓታት፣ ኣብ 76 ማለት እዩ፣ ደርግ ኣብ እግሪ ተኽሉ እስራኤል ብነበልባል ዝፍለጥ፣ ኣብ ክፍለ ሰማንያታት ደርግ ኣብ ዕርበቱ ድማ ሰሜን ኮርያ ብስፓርታኪያ ዝፍለጥ፣ ነፍሲ ወከፈን 20,000 ሰራዊት፣ ብድምር ናይ 40,000 ዓቕሚ ፍሉይ ኮማንዶ ብምስልጣን ዘድሊ ኣጽዋር ብምዕጣቕ ኣብ ወሳኒ ግዜ ንስርዓት ደርግ ሓጊዘን እየን። እዚ ካልእ ዝመጽእ ዓቢ ሓገዝ ናይቲ ኢትዮጵያ እዩ። እንታይ ድብል ዘሎ ኣብዚ? እቲ ሓገዝ ናይ ሶቭየት ሕብረት 13 ቢልዮን እዩ። ካልኦት ከመን ተዋሲኦም? 76 እስራኤል ሓደ 20,000 ዝግመት ነበልባል ዝበሃል ኮማንዶ መሪጥ ኣምጽያ። እዚ ኮማንዶ እዚ እውን ኣይጸንሐን። ክሳዕ 78 ዳርጋ 79 መወዳእታ ተወዲኡ እዩ። ንስርዓት ደርጊ ግን እግሪ ክተክል ኣዝዩ ሓጊዝዎ። ድሕሪኡ ኸ ኣብ ዕርበቱ ኣብ ተስዓታት ሰሜን ኮርያ መጽያ። ሰሜን ኮርያ ኸኣ ናይ ጎቦታት ውግእ ትፈልጥ እያ ተባሂሉ 20,000 ዝኾኑ ኮማንዶ ዓሊማ። እዚኣቶም ከኣ ክሳዕ መወዳእታ እቲ ውግእ ዝውዳእ ኣካይዶሞ ክኾኑ ይኽእሉ እዮም። ብዙሕ ካብኡ ዓቢ ለውጢ ከምጹ ግን ኣይከኣሉን። እዚ ኩሉ ደገፋ እዚ ንምንታይ እዩ ዝመጽእ ዘሎ? እዚ ሃገር ኢትዮጵያ ዝበሃል ጌጋ መረዳእታ እንድዩ ጸኒሑኩም ክኸውን ዝኽእል። እዚ እቲ ኢትዮጵያ ዝበሃል በቲ ሓደ ኣምጺእካ፣ በቲ ሓደ ኣምጺእካ፣ በቲ ሓደ ኣምጺእካ እምበር ንባዕልኻ ጠጠው ትብለሉ መንገዲ ዳርጋ ዝሕሰብ ኣይኮነን። ከምዚ ኢላ ኸኣ ኢትዮጵያ ካብ 45 ጀሚራ ብስትራተጂካዊ ቦታን ኣቀማምጣን ኤርትራ ምስ ርእሰ ሓያላን ኣብ ፍሉይ ዝምድናታት እናኣተወት ኣብ ኣፍሪቃ ከም ዓባይ ሓይሊ፣ ከም ዓባይ ሓያል ሃገር ክትፍለጥ፣ በቲ ንኤርትራ ክፈል ዝግብኦ ዝነበሮ ክራይ ቁጠባኣ ኣውራ ድማ ወተሃደራዊ ዓቕማ ክትሃንጽ ከተዕቢ፣ ቁጠባ ናይታ ኣብ ከባቢ 1930 ኣብ ኣህጉር ኣፍሪቃ ኣብ ቀዳማይ ደረጃ ሰሪዓ ዝነበረት ኤርትራ ንምዕናው ድማ ከም ኣካል ስትራተጂ ህንጻ ሃገር ኢትዮጵያ ወሲዳ ንማዕረ 60 ዓመታት ሰሪሓትሉ። ያ ኢትዮጵያ 45 ጀሚርካ እዚ ፖለቲካ እዚ ጥራሕ እዩ። ኣብ ሶሻል ሜድያ ወፂኡ ዝኾነ ስራሕ ክሰርሕ ከሎ፣ መን እዩ፣ እንታይ እዩ ወይ ብዛዕባ እንታይ እዩ ዝዛረብ ዘሎ ቅድሚ ምስማዕካ ቀጥታ ጠቐነ ወይ ድማ ምፅላም ዝግበር ርእይቶታት እዩ። ናው ኣነ ካብ ድጅምሮ ሶሻል ሜድያ ንኣብነት ኣብ ቲክቶክ ዝበዝሕ ግዜ ይነጥፍ ነይረ፣ ላይቭ ይኣትው እየ፣ ነዕልል ኢና፣ ንፃወት ኢና። ሕጂ ካብቲ ትዕሎ ዘረባ ሳምታይምስ ከተዕል ከለኻ ገለ ጆክ ትዛረብ ገለ ትብል፣ እቲ ትዛረቦ ዘለኻ ዝኾነ ዝበልካያ ቃል ኣብ ምንታይ ኮንቴክስት፣ እንታይ ክትብል ደሊኻ ኢኻ ተዛሪብካ ብዘይምግዳስ፣ ከምዚኣ ኢልካ ነርካ ኣብ ብክንድዚ ዓመተ ምህረት እዩ ከምዚ ኢልካ ንሰብ ምጥቃን ዳርጋ ልሙድ እዩ ኮይኑ ዘሎ። ብፍላይ ሕጂ ከምዚ ብፍላይ ኣብዚ ናይ በዓል ናጽነት ዝረኣናዮ ሕጂ ባንዴራ ጌርካ ከምዚ ዶ፣ እዚ ከምዚ ገይሩ ሳዕሲዑ ከምዚ ዶ፣ ብዙሕ ደድልን ደየድልን ጸርፍን ንዕቀትን ኣብ ልዕሊ ሰብ ሰሚዕካ ትቕበሎ ኢኻ፣ ሸለል ትብሎ ኢኻ። ንዕቀት፣ ደየድልየካ ፔይንት ጌርካ ክሊፓት ቆራሪጽካ ንሰብ ምንዓቕ፣ ምጽራፍ ዳርጋ ልሙድ ኮይኑ ኣሎ። ብጣዕሚ ሕማቕ ደስ ዘየብል ነገር። ካብዚ ግን ሜሮን ዝሃቦ ንእሽተይ ዘረባ ኣላ፣ ናብኡ ከብለኩም ሓቢርና ንከታተል። ሓራይ እዚ ትሪእዎ ዘለኹም ሜሪ ካብ ሜሪ ሳት፣ ሜሮን ተኽለሰንበት ማለት እዩ። ኣብ ላይቭ ወፂኡ ኣብ ዝዕሎ ዝነበረ ምስ ኤሩ ዓደይ፣ ከምኡ እውን ሓደ ኣብ ላይቭ ዝነበረ ሽሙ ዘይፈልጦ ዝዕለሉ ውዕላሊ ከቕርበልኩም ሓቢርና ፂንና ንከታተል። ኣብዚ ግዜ እዚ ሲ ከምዚ ትሪኦ ዘለኻ ኩነታት ንሓደ ሰብ ኣብ ዕላምኡ ብዘየገድስ ኣብ ዝኾነ ቲክቶክ፣ ኣብ ዝኾነ ዩቱብ፣ ኣብ ሃገራዊ በዓላቱ ባንዴርኡ ልዒሉ ስለ ዝተቃወመ ቀሺ ይኹን ዓለም እዚ ትሪእዎ ዘለኹም ከምዚ ገይሩ ዓሚ ቅድሚ ዓሚ እንዳበልካ ዝበሃል ዘሎስ ንስኻ ከም መንእሰይ ከመይ እንተኾነ ይሓይሽ ትብል? ሜቢ እታ ሕቶ ኣነፂርካ እባ ድገመለይ ክቡር ሓው። ሜቢ ቁሩብ ድሓር ኣብ ምምላስ ከይትብለኒ። ኣብዚ ግዜ እዚ ብዙሓት ሰባት ንብዙሓት ሰባት ሃገራውነቶም ስለ ዘኽበሩ ባንዴራ ኤርትራ ሒዞም ኣብ በዓል ናጽነት ስለ ዝተሳተፉ ኣቕሽቲ ይኹኑ ዓለም ምእመና ይኹኑ ዋላ ካህናት እዚ ትርእይዎ ዘለኹም ዓሚ ከምዚ ገይሩ ቅድሚ 20 ዓመት ገንዘብ ሰሪቑ ነይሩ፣ ከምዚ እንዳበልካስ ኣብ ዩቱብ ይልጥፍዎም። ኣብ ዩቱብ ኣውፂኦም ብዛዕባኦም ይህይስዎም ይዛረቡ። ቅድሚ 20 ዓመት እንተ ነይሩ እዚ ቀሺ እዚ ከዓ 20 ዓመት ስጋብ ሕጂ እዩ ፀኒሑ። ለብ ዘበን 2023 መበል 32 ዓመት ናፅነት እዩ ተሳቲፉ። ኣብኣ ስለ ዘረኣይዎ እታ ቪድዮ ሽሙን ዘይሽሙን ክህብዎ ይውዕሉ። እዚስ ነቲ ሕብረተሰብ ንመፃኢ ከቃድዎ ይኽእል ዶ? ንስኻ ከም መንእሰይ ከ እንታይ ክግበር ኣለዎ ወይ እንታይ ተገብረ ይሓይሽ ትብል? ዌል፣ ፅቡቅ ኣለኻ። እቲ ሕቶ ሓፈሻዊ፣ ቁሩብ ስፍሕ ዝበለ እንድዩ፣ ግን እንታይ ኣሎ ኩሉ ግዜ፣ ባይ ኔቸር ማለት እዩ ኣብ ኤርትራውያን ጥራሕ ዘይኮነ፣ ዋላ ኣብዚ ኤሮጳ ተሪኢኻዮ ንኣብነት ሓደ ዝኾነ በዓል ስልጣን ሚኒስተር ወይ እውን ጀነራል ክኸውን ድዩ ብዘየገድስ እንተ ደኣ ስልጣን ክሕዝ ኮይኑ ወይ ኣብ ዝኾነ ክሳተፍ ከሎ፣ እንዳዓበየ ክኸይድ ከሎ ወይ ኣብ ዓቢ ነገር ክመፅእ ከሎ ድሕረ ባይትኡ ይፍተሽ። ሕጂ ዋላ ቅድሚ 20 ዓመት ዓመፅ እንድሕር ፈፂሙ ነይሩ፣ ቅድሚ 20 ዓመት ዓመፅ ፈፂሙ ነይሩ ተባሂሉ ይመፅእ እሞ፣ ኣብቲ ስልጣን ብዙሕ ሽግር ይረክብ ማለት እዩ። ንኣብነት ኣብ ኤሮጳ። ስለዚ ብተፈጥሮ ወዲ ሰብ ኩሉ ዳትስ ዋይ ኢና ሎሚ ንጥንቀቕ። ንምንታይ ኢና? ምክንያቱ ዛንታ ህይወትና ስለ ንሃንፅ እዩ። ሶ ቅድሚ 20 ዓመት ይኹን ቅድሚ 15 ዓመት ከምዚ ተገይሩ ግን እንታይ ይመሲልካ? እቲ ዝግበር ዘሎ ንምንታይ ዕላማ ብምንታይ ይግበር ኣሎ ካልእ ዛንታ እዩ። ግን እቲ መጀመርያ ባህሪ ናይ ወዲ ሰብ ግን ፅቡቅ ዶ ተልካ ግን ፅቡቅ ኣይኮነን። ምክንያቱ ሰባት ከምዚ ትንክፍ ደበልካዮ ቅድሚ 20 ዓመት ሓደ ሰብ ሰራቂ ነይሩ ክኸውን ይኽእል እዩ። ድሕሪ 20 ዓመት ግን ቅድሚ 20 ዓመት ሰራቂ ስለ ዝነበረ ድሕሪ 20 ዓመት ከዓ ሰራቂ ኣሎ ማለት ግን ኣይኮነን። ክቕየር ይኽእል እዩ። ሰባት ይቕየሩ እዮም። ስለዚ ብከምዚ ዓይኒ እንተረኣናዮ ፅቡቅ እዩ። እቲ መዓልቲ ልኡላውነት ስለ ዘኽበሩ ወይ ድማ መዓልቲ ናፅነት ስለ ዘብዓሉ ጥራሕ ብዘይ ዝኾነ ተወሳኺ ዘረባ ኣንፃሮም ከምዚ ይግበር ኣሎ ዝብል ሕቶ ግን ኣነ ብወገነይ ንልኡላውነት ናይ ኤርትራ ኣኽቢርካ ተባሂሉ ዝኾነ ሰብ ክዝንጠል፣ ክድፈር፣ ክህረም፣ ክዋረድ ኣይደልን እየ። ፐርሰናሊ ቁኑዕ ከ ኣይኮነን። ምክንያቱ ሰብ ኣብቲ ዝኣመነሉ ነገር ዝኾነ ነገር ክገብር መሰል ኣለዎ። ስለዚ፣ ንዝኾነ መሰል ድማ ብመሰል ብዘለዎ ንዝኾነ ዘይፍትሓዊ ተልክያ ንሓደ ነገር ብፍትሓዊ ገባብ ኢኻ ትቃወሞ። ስለዚ ብከምዚ ዓይኒ እየ ዝሪኦ ነቲ ናይ ልኡላውነት ማለት እዩ። እንተቲ ሓፈሻዊ ዛንታ ናይ ሰባት ምምፃእ ገለ ግን ኣባና ኣብ በይንና ጥራሕ ኣይኮነን። ኢን ጀነራሊ that's how it works ማለት እዩ። That's why ሎሚ ንገብሮ ነገራት ክንጥንቀቐሉ ዘለና። ምክንያቱ ድሕሪ 10 ዓመት፣ ከምዚ ትገብር ነርካ ኢኻ ተባሂሉ እዩ ዝመፀካ። So ህይወት ከምኡ እዩ። ኣጋጣሚ ኮይኑስ በቃ ናይ ደቂ ሰባት ባህሪ እዩ። ዋላ ኣብ ኤሮጳ ኣብቲ ማዕቢሉ ዝበሃል ዓለም እንድሕር ዳ ቅድሚ 10 ዓመት 20 ዓመት ጓል ዓሚፅካ ነርካ ንዓ እዮም ዘምፁልካ። ቅድሚ 20 ዓመት ሰብ ቀቲልካ ተነርካ ሎሚ እንታይ ኣለኻ ትዕንቅፈካ እያ። ስለዚ እዩ ድማ ሎሚ ንገብሮ ዘለና ፅባሕ ክዕንቅፈናስ ሎሚ ከነስተውዕል ዘለና። ስለዚ ኢና ንጥንቀቕ ማለት እዩ። ስለዚ እቲ ኣበይ ነርካ ዝብል ሓፈሻዊ ሕቶ ናይ ሓደ ወዲ ሰብ እዩ። ናፅነት ልኡላውነት ስለ ዘኽበረ ንሓደ ሰብ ኢንቴንሽነሊ ከተብሎ ግን ትኽክል እዩ ኢለ ኣይሓስብን እየ። ዋላ እውን እንድሕር ዳ ብዛዕባኡ ክንዛረብ ኮይና እዝን እዝን ጌጋ እዩ። ንኣብነት ካህን ኢኻ፣ እዚ ከምዚ ከምዚ እዩ ክትብል ትኽእል ኢኻ። ነቐፌታ ክትህብ ትኽእል ኢኻ፣ ፀገም የብለይን። ግን ከምኡ ስለ ዝገበረ ብድሕረ ባይቶ እንተመፂኻዮ ግን ኣይ ቲንክ ፍትሓዊ ኮይኑ ኣይስምዓንን እዩ። ቴንክ ዩ። ሆፕፉሊ ተዘይሓዋዊሰሉ ማለት እዩ ነዚ ሓውና። የቐንየለይ። Thank you, Mary. ሕራይ ክቡራት ኣሕዋት፣ በዚ ናይ ሎም መዓልቲ ዘቕርብልኩም መደብ ዓይኩም ክትኮኑ ተስፋ ይገብር። ዝኾነ ርእይቶን ነቐፌታ እንተለኩም ኣብ ኮመንት ንገሩኒ። ካልኣይ ዝኾነ ኣብ ናተይ መደባት ክቕየር ዘለዎ ነገራት ትብሉ ወይ ተተባብዑኒ፣ የንብቦ እየ፣ ይሰምዖ እየ። ኣዝየ ከዓ ደመስግነኩም። ቀፂለ ዘምፅኣልኩም መደብ ክሳብ ንራኸብ ሰሰናዩ።